علما تعناني هابو مرحينا سبعي حموت على ما نبرك خنايا تاخ قبر الله خمسة عينة متحسسات حبنا حزبي في غمو بقبري نكو تحبنا حزبي محبنا نكو رغبة مقلتي من باقي بحثي مقلتي من زين كا حتقول شيء تقني هذا حزب زي حقوس نادي حقوس يوت نادي حقوس كانت محقوس مو يغني اللي لبي بلو ወደ ሆስፒታል ገብቶ እናም ጸልዩልኝ የሚል መልእክት አስተላልፈው ክርስቶስ ለቤተ ክርስቲያን ከም ዘደናገራ ንዓለም ከም ዘደናገራ ሎሚ ኮነን ጀሚሮም ትግራዩን ክመጽኡ ስለዚህ እንደውም አነ ናተይ ተስፋ በመኪና ክመጽኦም ዝብሊ ሰላም ጥዕና ሃበለይ ከመይ ኣለኹም ከመይ ትቕንዩ ክቡራትን ፍትዋትን ተኸታተልቲ ሽደን ሪአክት ስዋን ናብና ኢሎም ዓንቲ ቪድዮ ሒዘኩም ቅድሚ ምስጋረይ ሓደሽቲ ትኾንኩም ነዚ ቻነል እዚ ሳብስክራይብ ምግባርኩም ኣይትረስዑ ክብለኩም ዝደሊ ከምኡውን ሓደሽቲ ቪድዮታት ኣፕሎድ ገብር ከለዎ መንታ ናባኹም ክበጽሕ ነታ ናይ ደወል ምልክት ንኽእዋ ነባራት ዝኾንኩም ድማ ከምዚ ዓይነት ሃነፅ ሪኢቶታት ዝጽሕፉ ሰባት ኣለዉ ጭዋ ክትከውን ትደሊ ኣለኻ ጭዋ ትፃወት ኣለኻ ዝበለኒ ማለት እዩ ኣብዚ ዘሎ መሓዛ እዩ ኣነ ጭዋ ክፃወተሎም ደለ ዘይኮንኩሲ ንሳቶምስ ትውልድ ዝብክል ነገር ንምንታይ ከምዚ ዓይነት ስራሕ ይሰርሑ ወይ ከዓ መርኣያ ኮይኦም ንሳቶም ኣብ ቅድሚት ዝርከቡ ሰባት እዮም ስለዚ ብስነጥ ቢሎም ስለዝወፁ ትዝናንት ህቡብነትን ወይ ከዓ ፊየም ስለዘለዎም ንሳቶም ሰባት ንኽጸልዉ ኣዝዩ ቀሊል እዩ ስለዚ ንሳቶም ክገብርዎ ዝግባእ ዝነበረ ትዕግስቲ ብዙሕ ከምህሩሉ ዝኽእሉ መዳያት እንዳሃለው ንሰባት እንድሕር ኣብ ከምዚ ዓይነት ስራሕ ተረኺቦምሲ ኣዝዩ ዝኸበደ ነገር እዩ ከምዚ ክገብሩ ኣይነበሮምን ኢልኤ ሚልዮን ሃይሉን ነቶም ካልኦቶምን ኣርቲስታት ሒዚኦም መጽእ ነይሮም ማለት እዩ ስለዚ حق زمثلن زربا እዩ ናብና ኢሎም ዓንቲ ቪድዮ ክንሰግር እንተለና ናብ ጉዳይ ቢንያም ግርማ እዩ ማለት እዩ ስለዚ ቢንያም ድሕሪ ዓወት ቱር ደ ፍራንስ ብህቡብ ኩነታት ማለት እዩ ኩሉ ሰብ ደስ ብዝብል መልክዑ ኣብ ኤርትራ ማለት እዩ ኤርቲቪ ከም ዘመሓላለፈቶ ጽቡቕ ኣቀባብላ ተገይርሉ ክቡር ፕሬዝዳንት ኢሳያስ አፈወርቂ ናፍቲ ኣቀባብላ ተረኺቡ ነይሩ ማለት እዩ ስለዚ እንታይ ተባሂሉ እንታይ ከተወግዐ ናብኡ መሰረት ጌርና ክንከይድና ንቐጽል ናብና ኢሎም ዓንቲ ቪድዮ زجرني نخيل اسكا مجمرتا نقول لكم مالتيو صحاي نفاس كيبولكم ابزي كابزي نلعلى حاجوس استماغيري فلتني سلازي نقول لها زبيرترا نقول لكم ابز ترخيكم لكم تناياتكم حاجوس نادي حاجوس يوت نادي حاجوس كانت حاجوسي مو يغني اللي حفشاو بزخونه ملكعو ناي فقري وددر ناي فقرن ناي حدنتن مخانو سبورت خا بخمزي زغلص مخانو باغبابو زرأيلو اي مالتي سلازي مبزحاتو سب قبولو يلو وصيون بينيام ግርማይ ብዙሕ ሰብ ከ ቁርን ፋስን ከይበለ ለይቲ ምድርኽ قبولو خيلሎ ማለትዩ ኣብኡ ብዙሓት ዝሕጉሱ ፍጻመታት ተፈጺሞም እዮም ምስኣቶም ክንጸንሒና ንቐጽል ናፍና ቅድሚት ለኹልኩም ኣነ نبي نبزع ايربورت وين يتصبيرو بخمسان خاطر غازيطينا هاكين دور المبارك يقدمو لنا عرايشي ኣብ ቁሪ ጽበየ ዘሎ ኤርፖርት ያስብዘላ ኤርፖርት ሰዓልን ገና ሃይሞ ሙሉእ መዓልቲ ሰዓልከ እዚ ስነ ስርዓት ኣቀባበል ሓበን ኣፍሪቃ ዝኾነ ቢንያም ግርማይ ተባሂሉ ዝተገለጸ ህፃናት ዕምበባን ካልኦት ናይ እንኳዕ ድሓን መጻኻ ወይ እንኳዕ በሰላም መጻኻ ሰናይ ምንዮቶም እንዳገለጹ ዝተቀበሉ ኣቀባበል ኣይ ማለት እዩ ስለዚህ ኤርትራው ዳንጋ አፍሪካው ህብረት ዝብል ደርፊ ብዙሓት ሰባት ተደርፊ ኣብኮም ኸ ማለት እዩ ወዲ ትኹል በቀዳማ ይብዝሓለፈ ዝደርፎ ዝነበረ ጽቡቕ ደርፊ እዩ ደስ በሃለ ደርፊ እዩ ከምዚ ንሪኦ ዘለና ኸን ቢንያም ዝገልጽ ደርፊ ማለት ስለዚህ ጸሊም አፍሪካው ኮኸብ ወሪዱና መሬት ኢሊ ገሊጽዎ ዘሎ ከም ኮኸብ እዩ ብኮኸብ መስሎ ዘሎ ኮኸብ ማለት ካ ሲዒሩ ዝመጽእ ዝኾነ ሰብ ዝጓሃቦ ክብርን ማዕርግን እዩ ማለት እዩ ሓጎሰኩም ሓጎሰና ዝበሃል ነገር የለን حبنا حزبي في غمو بقبري نكو تحبنا حزبي محبنا نكو رغبة صلها وما عدا ما صلوا سبورتاوين حبن ما حزب حبن لعلو كله ما حزب حقوس لعلو كله نكو خمس رانا قصلو أبزت رايدة كلها ده العجيز مسؤول درنا كلها تمتوا ولا درتي كلامنا كم نوصوا أنا ترى
كحجوسنا كحجوسكم ካብ ክቡር ፕሬዚዳንት ዝተዋህቦ መልእኽቲ እዩ ማለት እዩ ናይ እንኳዕ ድሓን መጻኻ እንኳዕ ሰዓርካ ዝብል እዩ ስለዚ ኣብቲ ቤት ጽሕፈት ተረኺቡ ምስቶም ኣቀባበል ዝገበሩሉ ሰባትን ንዕኡ ሒዞም ዝኣተው ጉጅለ ናይቲ ስፖርትን ማለት እዩ ሓቢሩ ዝግበር ዘሎ ኣቀባብላ እዩ ብንጹህ ልቢ ብጽቡቕ ዓይነት ዘረባን ኣዘራረባን እዮም ተቐቢሎሞ ደስ ዝብል ኣቀባብላ ከዓ ከም ዝነበረ ትርእይዎ ኣለኹም ኢኹም ኣብ ግሪን ጀርሲ ሒዝዋ ዝመፀ ግሪን ጀርሲ ኣረኪብዋ ማለት እዩ ናብ ክቡር ፕሬዚዳንት ብድሕሪኡ ኸዓ ታ ግሪን ጀርሲ ማለት ዓዋታይ ግሪን ጀርሲ ምዃኑ ዝገልጽ መልክዑ ንዕኡ ዝመስሉ ገና ተኸተልቲ ዕሸላት ህፃናት ከም ኤግዛምፕል ወይ ከዓ ከም ኣብነት ገይሮም ኣብ ጥቕኡ ማለት እዩ ተኸዲኖም ትርእይዎም ኣለኹም ዓደቦይ ሕሊፈ ክህብ ማለት ሕልሚ እዩ ተቀባብላ ካብ ብቐንዱ ማለት እዩ ነዚ ዝመስል ነይሩ ካብ ጠቕላላ ሓፈሻዊ ናይ ቫይብ ዝነበረ ኣብ ኣስመራ ከተማ ትርእይዎ ዘለኹም ብከምዚ ነይሩ ማለት እዩ ስለዚ ዝተፈላለዩ ከተማታት ብከምዚኦም ደሚቆም ነይሮም ጽቡቕ ዝኾነ ቀባብላ ከዓ ይገብሩሉ ነይሮም ማለት እዩ ደስ በሃሊ ከምዚ ተዓጅቡ ብዙሕ ሰብ ከዓ ዘለዎ ሓረርታን ወነን እንዳገለጸ እዩ ነይሩ አንተ ነገር ክዛረባ ደለሃኒ ራይ ኤርትራ ስዒርና ኢና من حس كن دحري الكني عدمن طعناني هابو مرحينا سبعي حموت ما يتصبر يكون ستي حموت ستي نايلو معت تنتن ايلي ني حغوس معت سلازغونه سخيلك هتحغوس مالتي سلازي نقصل على منبرك غنايات لنا زلا اي على منبرك غنايات لنا بزغونه ابتنايلو معنت وقع زريء زلخو مبزحاتو غزه كمتي كالوت سباتون ولا زبلو زلو مالتي كنت حساسه يبلان زبل زرباس بطعمي صبوق زخونه زربا ايو مسيول السمعنا نعي مالتي نمنتاي نحردا لكم تا غبرلنا خمدي عينت متحسسات ازيكو حغوس مغلا سلازخونه حغوس كا تغلص باغبابو نبوريو مالتي مغلصي بمن باقا بحاتو مغلصي بمن زيد كا تقول صيت تقلنا هذا حزب زي هو شمو لعلتو كلهم دلا هاجرات زقاله مملسو بسبورتاو ديو بسنطبب ديو بتزغنا ديو كمتي لو قال حقول له حزب زي كبرتو እንዳጎልح اب عالم مسكري هو بلكع بغمي هتقلصوني بيني كسابني هتفوتهم بيني عارفش نلبها نبيني انتي تقبر بيني انتي يسرعوا بشكلتا انتي قبران بشكلتا يزوع بقدامي توري فرانس بحال نيرو وددر او انتي غير بينا تعاويتو اب كندي تعاويتو اب ستيج 3 تعاويتو عاد عبيت سبات اللهم اب كندينا ستيج كم استعوت بينيام غرماي ناي ودر تور دي فرانس زيت فلطو نيش لي زقول علي بلص مالتي ستيج 3 كم استعوتون باغباب يزغلصو زلو سلازي نغوس ناي مجمرتا غزه اب افريكا كاب صلمت زبحالو اب تور دي فرانس تعاويتهم عاوتهم كا كمو كيب غيروم كساب موداتا كاب صنح سبات حدا يو تمزغيبلو زلو مالتي زم هصاونتون ما مرأي رخيبهم دروس شمدي دمو باغباب فليطم ولو مالتي قصل بيلنا نريو فيديو دما مالتيو بزعبا ناب تግራይ ገጽናና ንምለስ ፕሬዝዳንት ኢሳያስ ትግራይ ክመጹ እዮም ዝብል ዘረባይና ንሰምዕ ኢትዮጵያ መስየም ተደጋጋሚ ካብ ኢትዮጵያ ቤኒሻንጉል ይኸዱን ፈልጥ አፋሩን ይኸዱን ትግራዩን ይመጹን ትግራዩን ክመጹ ስለዚህ እንዳውም አነ ናተይ ተስፋ በመኪና ክመጹም ዝብል ስለምንታይ ካብ ዘጨንቅ ነገር ለና ሰላም ወጽል خلالو ህዝቢ ኤርትራ ህዝቢ ኢትዮጵያን مور امبورطانت الحزب زي اب ريجن دما العفار حزب تكراي يوم تو حزنت كوز خلت مرحتي نا حزبهم يسمعوا اما رزقوا لهم هذه هاي انا زيد له هو قناتات ስለተፈጠረ ገሬሉክ መንገድ ሓሱ ዝኽእል ቀዳሚ ሚኒስትር ለና ኢሊ አመነ ስለዚህ ከም ተሰማዕና እንድሕርዳ ኮይኑ ዋላ በአየር ገለግረፍዎሞ ብመኪናውን ክመጹና ኢና ተጽዊት ንገብር ስለዚህ ናብ ዕርቅን ናብ ሰላምን ዝወሰድ መንገዲ ክፍት ምዃኑን መራሕቱን ክሳብ ሕጂ ማለትዩ በቃ ሕልንኦም ክፍት ገይሮም ንህዝቦም ክሰምዑ ዘለዎም ይዝሕብር ንቐጽል አብዱኪያር ማለትዩ አብዱኪያር ኣብ ዝሓለፈ ሰሙን ምስ ሰይፉ ኦን ኢቢኤስ ማለትዩ ንሽሊ ሓደ ፕሮግራማት ከቅርብ ጀሚሩ ነይሩ አብዱኪያር ዘይትፈልጦ እንድሕርዳ ኮይንኩም ማለትዩ ገለመሌ ዝበሃል ሓድሽ
ሙዚቃ አምጪው ስለምቀና ማለት እዩ እንደነ እንትን አልኖርም ገለ ዝብል ሰብ ሰሚዕኩም ድሕር ዳ ኮይንኩም ጉዳይ አብዱ ኪያር ይቆም ሒዞ ዘሎ ማለት እዩ ስለዚ አብዱ ኪያር እንታይ በለ ክንቅጽልና እንትና ካ ማለት እዩ ፊትህ ላይ የተዳህርና የቤተሰብህን ሰላም አየዋለሁ ማለት አለ በቃ ምን ያስፈልጋል መውደድ ከቻል ማፍቀር ከቻል በቃ እኮ እነሱ እኮ ይጣፍጣሉ ወይ የኢትዮጵያ ሴቶች በዚህ ማል አላህ ይጨምርላችሁ የእውነት አላህ ይጨምርላችሁ ስንፍናችን ነው የሚችሉት ታቃላ ሀቅ ተናገርልኝ ስንፍናችንን ይችሉታል ከወለዱ በኋላ እናት ነው የሚሆኑት የእውነት የሆነ ዘፈን አለኝ እኮ በጣም እኔ ራሴ ወደዋለሁ አንዳንዴ ዘፈነው ሲል እንባየው ላይ ይመጣል ስለዚ ንኸመዩ ሓዳርሲ ጽቡቕ ኣሎ በኣኻ ወገን ጽቡቕ ፍቕሪ ኣለካ ምስ ቤተሰብ ካገሌሉ ምስ ገለጸሉ ከምኡ እኮ እዩ ደቂ ኣንስትዮ እግረ መንገዱ ከዓ ዝገልጸን ዘሎ ማለት እዩ ከኣልቲ ሸፈንቲ ገበናና ወይ ከዓ ገበ ከምዚ ናይ ገዛና ዘሎ ጃዝማዝሲ ዘይተሓፀበ ክዳን ተፅረየልካ እዚ ኩሉ ትገብረልካሲ ክትፎተ ኣምበር ግዴታ ይብለሎ ስለዚ ተዛረብ እንደሆም ክዝከረን ከሎ ሓደ ነገራት ብከምዚ ከስታ እንድሕር ዳ ክዝከረን ጀሚሩሲ ብኽያቲ ዝመጻኒ ይለሎ ማለት እዩ እናም በትላንትናው ዕለት ሐዋሳ ያሉ ማታ ላይ ከጓደኞቹ ጋር ያሬድ እራት እየበላ ልቤም ብሎ ወደ ሆስፒታል ገብቶ እናም ጸልዩልኝ የሚል መልእክት አስተላልፈው እዚ ትሪኦ ደለኹም ኣብ ትማሊ ቪድዮ ሰሪሕሉ ዝነበርኩ ሓውና እዩ እዚ ሓውና እዚ ከዓ ያሬድ ነጉ ዝተባሃለ ስነ ጥበባዊ ማለት እዩ ያሬድ ነጉ ምስ ሚሊዮን ሃይሉ ኣብ ዝሓለፈ እዋን ዝደርፍ ዝነበረ ቢራ ዝበሃል ደርፍ ዝደረፈ እዩ ማለት እዩ ኣብ ኢትዮጵያ ከዓ ፍሉጥ ደራፋይ ከምኡን ነግረ መንገዱ እናሳዕስዕ ዝደርፍን ዘመናዊ ክሊፓት ዝሰርሕን መንእሰይ እዩ ማለት እዩ ሕጂ ሓሚሙ እዩ ዝርከብ ኣብ ሐዋሳ አላትዮን ዝበሃል ሆስፒታል ደቂሱ ከም ዘሎ እዮም ዛረቡ ዘሎ መብዛሕትኦም ስለዚ ጸልዩ ላይ አርቲስት ያሬድ ነጉ ትናንት ያሬድ ነጉ ወደ ይርጋለም ከተማ ለጾመ ፍልሰታ መንፈሳዊ ጉዞ ላይ ነበርን ማለት ናብ ይርጋለም ስመወዳቱ መትሐዚ ድራር ጾም ስለዝነበረ ይዝኸድ ነይሩ ማለት እዩ ኣብኡ ግን ማለት እዩ ኣብ ሰዓት 3 ፈረቃን ምግብ እንዳበልዕ እንዳሃለዎ ኣብ ማእከል ልበይ ሕሙን ኢሉ ከም ዝኸደን ካብ ድሓራ ሆስፒታል ኣትዩ ከዓ ከም ዝደቀሰን ነግረ መንገዱ ድማ ብጸሎት ክሕግዘን ፈጣሪ ናብ እግዚአብሔር ጸልዩ ላይ ስለዝበለ ብከምዚ ዓይነት መልእክት መሐላሊፎሎ ማለት እዩ ብዙሓት ሰባት ብከምዚኦም ገሊጾም ዘለው ዝገርም እዩ ንኺድ እስከ ኦሬዲ ዛ መኪና በቃ ኸይዳ ያ ሞተር العلو ولا خمير خلى على الموتر خمزي خبي እዚ ትማሊ ትሪእዎ ዝነበርኩም ጉዳይ ማለት እዩ ኣብ አዲስ አበባ ዝሃርም ዝቀነ ብርቱዕ ንፋስን ውሕጅን ዝተመልኦ ዝናብ እዩ መብዛሕትኦም ሰባት ሪኢኹም ኣለኹም ብዙሓት ዝተፈላለዩ ፍጻመታት ውን ይፍጸመሎ ማለት እዩ ኣብ ከባቢ ዓድዋውን ኣብ ቀረባ እዋን ምንሽርታት መሬት ዝበሃል ነገር ማለት ስላይድ ላንድ ስላይድ ዝበሃል ኣጋጢሙ ከም ዝኾነ እዮም ዛረቡ ዘለውት ብጣዕሚ ዝገርም ግን ኣብዚ ዓመት እዚ ብዙሕ ነገራት ከምዚ ተመሳሳሊ ፍጻመታት የጋጥማሉ ኣብ ኢትዮጵያ ማለት እዩ ብኸመይ ምዃኑ ኣይተፈለጠን ግን እሽለይ ፈጣሪ ቁጣዒ ዝመስል እምበር ቅድሚ ሕጂ ክንደይ ዓመታት ዝናብ ዘኒብዎም እሞ ከኣሎም እኮ ዝናብ ክንዲ ዝኣክል ዝሃርም ዝናብ የለን ካብዚ ብልዓልን ባዕሉ ኣዝዩ ዝገርም ብጣዕሚ ፍልይ ብዝበለ መልክዑ ዘነበሉ ዝነበረ እዋን ኣብ ሽዑ እዋን ዘይተዳህመሰ መሬትሲ ኣብዚ ሕጂ እዋን ስላይድ ይገብረሉ ተባሂሉ ብጣዕሚ ዘደንቕ እዩ ግን ምናልባት ሓጢያትና ከይከውን ወይ ከዓ ግብረ ክፋኡ ናይቲ ሰብ ከይከውን ፈጣሪ ብከምዚ ዓይነት ቅፅዓታት ይቐፅዓና ኣሎ ማለት እዩ ዝሓለፈ ሰሙን ዝዝከር እዩ ኣብ ጎፋ ዝበሃል ከባቢ ብዙሓት ሰባት ከባቢ 200 ልዕሊኡን በቲ ኦፊሻል ዝተገለጸ ክሳብ ሕጂውን ኣብ ሽግርን ኣብ እንዳተኳዓቲ ወፁ ከም ዘሎ ሬሶኦም ይዝገልጽ ዝገርም እዩ ንኺድ እስከ ነዛ ናይ ክርስቶስ ኣብ ሻድሻይ ምዕራፍ ተጠቂሳ ዘላ ምእንቲ ከፍርሱ ጸረ ክርስቶሳውያን ነታ ክርስቶስ ምስ ሐዋርያቱ ዝገበሮ ርኽሰት ብዝመልኦ መንገዲ رخصت بزمول قالات رخصت بزمول فيديوهات غيرهم نعلم كربشوا نرئ لنا እዚ ሕጂ ዛረቡ ዘለው ኣቦና ማለት እዩ ኣብ ዝሓለፈ ኣብ ጉዳይ ፍራንስ ነበረ ኦሎምፒክ መእተዊ እቲ ብጣዕሚ ዝገርም ከምዚ ዲዮናሲዮስ ዝበሃል ሰብኣይ ኣሎ ናቱ እራት ዝበሃለሎ ወይ ከዓ ድራር ዝበሃለሎ በት ናይት ቋንቋ ትግርኛ ማለት ክንገልጾ ተለና ስለዚ እቲ ናቱ ኣምሲልና ኢና ሰሪሕናዮ ኢሎም ዝተማወገተ ወይ ከዓ ነቲ ምድላው ዘዳለወ ሰብኣይ ደላስ ሳፐር ዝበሃል ክርስቲያን ሞኪንግ ኢሎም ዝገለጽዎ መልክዑ ማለት እዚ ንክርስትና ኣብ ፀረ ክርስትና
زجبر زمته زجلس إلهم بزحت تناي أولمبيك مخفت زنبرة نايت جيم زنبرة حدا زيد ليو في تسامتاتن كستاتن بأقوى زخونن لؤوان نيري سلازي بيكوتن سفر عليه حدا نجاراتون أو ترى يوم لزنور يوم زلم ممهرون نعيم زجلس وزلوا سلازي سر كريستوس زخونة زمته يوم زمت زلوا يوم زولنا زلوا مالتي بزحت أبقاساتنا عالمنا نستفر عليه حجرات هيبهم للو نحن ممكن هقولينا نهزمنا خلنا مهر لنا مخنيات السب كيد دناجر مخنيات زي تقدر عين تتعلق علق كخوينو بزنا جرز تدناجرك كريستوس نبي تفسيان كم زد دناجرة نعلم كم زد دناجرة لومي كونن جميرمو دان داروين زبهال دافينشي كود فيلم السرحة نخريستوس مس مريم مجدلاويت الكيدان كم ز عسر جرون عمتها تقريبوه لومي ناتحبه ينبرا له سلازي نسو طرح يكونن كمو غيرو اقريبو طرح زيكون حجي كاب زغرمكم مالتيو ناي ኢየሱስ ክርስቶስ መርዓቱ መን ያ ኢልኩም ወይ ካ ብዛዕባ ክርስቶስ መርዓቱ መን ተመስል ኢልኩም ኣብ ጉግል ኣቲኩም ሰርች እንድሕር ዳ ኢልኩም ሲ ወይ ካ ተመርዒኑ ይርድዩ እንድሕር ዳ ኢልኩም ሰርች ተገርኩም ሲ ከም ዝብል መልሲ ዝመጻልኩም ሜሪ መግደላኒ ዝብለኩም ማለት ወይ ካ ማርያም መግደላዊት ትበሃል ነራ ሰበይቲ ንሳሲ መርዓቱ ንዓ ተመርዒ ከም ዝነበረ ዝገልጽ ኢለካዚ ካብ ቅድም ዘበለ እዋናት ማለት እዩ ዝተፋላለዩ ሰባት በአግባቡ ጽሒፎምሉን ሰሪሖምሉ ስለ ዝነበሩ ነቲ ጉዳይ ብጽቡቅ ሕልና ኣብ ውሽጢ ርእሰ ሰባት ተቀሪጾም ክነብሩ እንታይ ኮነስ ምናልባት እውን አድላይ ብዘይኮነ መልክዑ ሰሪሖም ክሓልፉን ከምኡውን ድማ ብዝተፈላለዩ እዋናት ሹም ናይ ቤተክርስትያን ከጥፉን ከምኡ ድማ ነቶም ኣመንቱን ናብ ዝተፈላለዩ መንገድታት ዕንክሊል ከብልዎም ተራእዩ እዩ ማለት ነው ኣብቲ ናይ ለምቅነ ዘሎ ክስተታት ብሓፈሽኡ እዚ ዝመስል ስለዚ ባባዮናስ ከም ዝብሎ እንድሕርዳ ኮይኑ ጽቡቕ ይረአየን ዘሎ ዝናብ ህቡብላ ንፋስ በረዲ ሓንቲ ጽቡቕ ኢና ርኢና ዘለና ለምቅነ እሳ ከዓ معوات بينيام جرماين كم ودما قبلاناتون بوز جمرت فيديو موداتا ኣብ ዝተፈላለዩ ሓበሬታታት ተዛዚምኒ ያለና ናይ ሎም ዓንት ቪድዮ ነዚ ኣትመስል ራክሳ መወዳታ መደብ ስለ ተኸታተልኩም ኣዝያ ዘመስግን ሎአም ቅነ ኾነልኩም የዝምነ ቻው good light نحن حضرت حواتي ما نطيب